شوعت جنبط تحتنا أجزتنا مريم يسوس نبز عالم زي مسمت تحتنا استمهره دروك ولدن كله عبي أبنة تحتنا أرعيه عبيو كسبغ مسجمر خاء انكواي تحتنا تمهرو إن بلد هلابونا جنا يسوس كي تولد خلو دروزنا مريم نزل استمهره يسوس تفتصمو نبرد لأل غلو فترة كلا تقاز مرأة ولادي تأملاخن كلا أو كان مساب مانم دخاس بيت تمثل دليت بتحوت هيوتنا أملاخ كتقلقلو دماء والسند قدوس جبريل سلام تقاز ملأكي እግዚአብሔር مساخيو مسبلا سلام تؤخن دز حقوسان زقرعان أسكفا كميلو ملأخنا ويمتص أنا مانم قال دخاذا دويكم كن كميلو لأب زي كميلو يخون اللي كميلو سود سني كميلو እግዚአብሔር بحلف من قدم سيالو انتاي غيرلو يخن دز زفتوني كباي زبل صاب زحدو يلوان زبل حسب حدره مليسو ملأخ مريم أيتفري قد እግዚአብሔር ጸጋ ረኺብኪ ኣለኺ ወድኽ ትወልዲ ኢየሱስ ከኣኽ ትብሊ ኢኺ እዚ ወዲ ልዑል ኣምላኽ ክበሃል እዩ ቅዱስ እዩ በመባል ምስጢር ሰላምትኡ ምስ ገለጸላ ንሳ ድማ ርእሳ ኒና ኣነ እንታይ ኣሎኒ ማንም ኣገልጋሊት እግዚአብሔር እየ እናበለት ነቲ ሰማያዊ መዝነት ብትሕትና ተቐበለቶ ንሳ ካብቶም ናይ ኣምላኽ ትሑታትን ድኻታትን ጸብለል ኢላ ትርከብ እናበለ ጉባኤ ቫቲካን ካልኣይ ይምስክረላ ማቲልደስ ተባህለት ሓንቲ ቅድስቲ ድንግል ማርያም ክትረአያ ከላ ካብ ሕፀነታት ሒዛ ቅድሚ ኩሉ መንፈሳዊ ሓይሊ ብትሕትና ምስ ተገደሰት ከምኡውን ሽሕ እኳ ጸጋ ዝመልኣ እንተኾነት ካብ ካልኦት ከምዘይትፈልጥ ትሕቲ ኮይና ይስምዓ ከም ዝነበረት ገለጸትላ ድንግል ማርያም ከይቋረፀት ንዕቤት ኣምላኽን نغنتنتان تحسب نبرت يبل قدس برناردوس تحتنا ولادي أملاك قدس برناردوس انتاي كم زبل نسمع بحاد وغن زامل أخ سلام زبلا دنقل كندي تخبر بتي حاد وغن كأنا حادث أرابي يختمرعو كندي تحسر زينا دنقلنا تحتنا نتبق متحبي باريو زي تحتنا دنقلنا واقات هبا نتحنا آخان تحتنا تمعرقا نفسي نعملاق بزح دستبلو تا تحتنا بولاديتنا تخبرلو دنقلنا خا بولاديتنا تخبرلو نفسي كما يزبل اخبرو يقبا اي مسلكا دنقلن تحتن كتبهال تسمع نايزا تحتي رنقلنا تكتل انت زيك آلكا بتي تحتنا رنقل تختلو دنقلنا تنا عد منفسا وحيليا تحتنا قلناي قديا إذا مجمريا ناي مخريا إذا غالئتي مالت تحتنا قن ناي مهجنتا إيا نتا مجمريا تقدم نتا غالئتي قن تقدد برنقلنا خردو زغل يرد أيو زبل تحفالو تحتنا قن تزاي تنسيحكم كم زهج آنزين تزايكم كومنا منكس السماي أي تعطونيكم زبل تحفالو بزي نتعنا غد عند خل بزي تحتنا قن أي تخيلن مريم نتحتي غوينا تحتي خاء انت زي تخون እግዚአብሔር ደሳይ ምበለቶን ነይራ ክብል ይደፍር ስለዚ ትሕቲ እንተ ዘይ ትኸውን መንፈስ ቅዱስ ኣብ ልዕሊኣ ኣይምወረደን ነይሩ በንጽህናኣ ተፈተወቶ ብትሕትናኣ ጸነሰቶ ቅድስቲ ኤልሳቤጥን ካብ ኣንስቲ ዝተባረኽኪ ኢኺ ፍረ ከርስኺ ኸኣ ዝተባረኸ እዩ እናበለት ምስ ወደሰታ مريم بزخ اندتعب نعبيتا رسعة نفسي نግዚአብሔር تخبرو منفسي كأب أملاخين مرحانيين يحقوس حما غيريو كباب بيلوني قاب حجن دحر كلو تولدي بصئتي يخولوني يوم كماي كتكهالي كلو أواي عبيت نقرات غيرو الله نتم تعبيتا نياتات بتينوهم نتم تحتات كنخبيروهم إنا بلدنا تفتصم زغبرا فتاريها أمسكنتو እግዚእና ማርያም በግራውን بعبي መንፈስ تحتنا رأيت ህይወታት ሓቢአን ተረሲዐን ሓለፈቶ ትሽዑ ዝነበረ ሰብ ዝያዳ አንፈልጣን ዲና ማርያም ሰበይቲ ትጸራቢ ዮሴፍ እንዳአላ ለመባል የንዕቃ ነበረ እና አምላኽን ከለኹ እንታይ ማለት ሰብ ዝርስዓኒ
ክትብል ዋላ እኳ ኣይተሰምዐትን ነቲ ፍቑር ወዳ ኸፍልጣን ከኽብራን ኣይተዛረበቶን ተኣምራት ንጥቕማ ክገብረላ እውን ኣይለመደቶን ኢየሱስ ክኸብር እንከሎ ካብኡ ትርሓቕ ክሓስርን ክሳቐን ከሎ ግን ትቐርቦ ነበረት ኢየሱስ ብርእሱ ኣቲ ሰበይቲ ምሳይ እንታይ ኣለኪ እናበለ ኣትሪሩ ክዛረበን ከሎ እውን ኣይሕዘናን ቅዱስ ጳውሎስ ብውርደት ኢየሱስ ሓደ ግዙእ ክሳብ ዝመስል ንርእሱ ኣሕሰረ ይብል ንሕና ኸዓ ብእግዝእትና ማርያም ከምዚ ክንብል ንኽእል ኢየሱስ ኣምላኽ እንከሎ ኣብ ምድሪ ካብ መላእኽትን ሰብን ሓሲሩ ተራእየ ማርያም ኣዲኡ ኸዓ ርእሲ ኩሉ ፍጥረት ወላዲት ኣምላኽ እንከላ ኣብዚ ዓለም እዚ ካብተን ዝሓሰራ ዝተረስዓና ኣንስቲ ኮነት ወዳ ኣብ ምድሪ ንርእሱ ኣትሒቱ ኣብ ድኽነት ውርደት ስቓይን ሞትን ምስ በጽሐ በትንሳኤኡ መለኮታዊ ክብሩ ተመልሰ ኣዲኡ ኸዓ ንርእሳ ምስ ኣዋረደት መሊሳ ኸበረት ኣብ ዓለም ሓሲራ ምስ ነበረት ኣብ ሰማይ ከበረት ንእኑ ኣምላኽ ዝበቅዕ ልዑል መዓርግ ተቐበለት ኩሉ ንርእሱ ዘልዕል ክሓስር እዩ ንርእሱ ዘስሕት ከዓ ክኸብር እዩ ይብለና ወንጌል ሳትናኤል ኣብ መንግሥተ ሰማይ ኣዳም ከዓ ኣብ ገነት ዘይግብኦም ክብሪ ኹስኹ ክብሉ ሓሰሩ ኣምላኽን ወላዲት ኣምላኽን ትሕትናን ክፈትዉ ንሕና ሰብ ሓመድ ዝኾንና ሕመቕ ዝመልአና ኸለና ግን ንትሕትና ንጸልኣ ንትዕቢት ንፈትዋ ሰብ ክርኢናን ክፈልጠናን ንደሊ ክብሪ ንመነ ትሑት ንብረት ይጽልኣና ወዳሴ ኽንቱ ይፍተወና ሕመቕናን ክፍኣትናን ተሓቢኡ ክተርፍ እቲ ቑሩብ ዘሎና ወይ ዘሎና ዝመስለና መንፈዓት ግን ክግለጽ ንደሊ ኣነ ከምዚ እንደ እዚ ዝገበርኩ እንደ ኣነ ሃብታም ኣነ ፈላጥ ዓብየ እናበልና ንርእስና ክብ ነብል ኣብቲ መንፈሳዊ ነገራውን ትዕቢት ይስምዓና ጸሎት ተጋድሎ ምጽዋት ዝኾነ ጽቡቕ ግብሪ ኸነዘውትር ንቤተ ክርስቲያን ክንጋስስ እንከሎና እናሓንሳእ ክንርአ ዝብል ሓሳብ ይስምዓና ሰብ ክውድሰና ኸሎ ንሕጐስ ክዋርደና እንከሎ ግን ንሓዝን መኣስ ኢናን ትዕቢት ንጸልኣ መኣስ ኢናን ትሕትናን ፈትዋን ንኽተላን መኣስ እዩ ሕማቕና ዝፍለጠና ሓንቲ ከም ዘይበልና መሬት ከም ዝኾንና ዝርዳእና እንታይ ኣሎ ዘይተቐበልካዮ ተቐቢልካዮ እንከለኻ ኸዓ እንታይ ማለት ከም ዘይተቐባልካዮ ትዕበ እናበለ ይገንሐና ቅዱስ ጳውሎስ እግዚኣብሔር ልዑል ከሎ ነቶም ትሑታት ይጥምቶም ነቶም ዕብያት ግን ብማዕዶ ይርእዮም ይብል ዳዊት መጠን ዝኸበርካ ትሑት ኩን ግን እግዚኣብሔር ክትከብር ኢኻ ይብል ጥበብ ሲራክ እግዝእትና ማርያም ነቲ ካባይ ትሕትና ተምሃሩ ዝብል ቃል ወዳ ንዓና ተማሕፅነና ኣብነት እግዝእትና ማርያም ትሕትስ ስለ ዝኾነት ነቶም ትሑታትን ድኻታትን ትፈትዎም ትረኣዮምን ትዛረቦምን ጸጋታት ተዕድሎም ተኽብሮም መንፈሳዊ ልኡኽ መዝነት ለበዋ ተወፍዮም ናይ ሰማይ ምስጢራት ሃብቲ ብጽዕነት ትገልጸሎም ብ1830 ኣብ ሓደ ገዳም ፍራንስያ ንሓንቲ ትሕቲ ድንግል ካተሪና ላውረስ ተባህለት ተገለጸትላ ነቶም ዝልሙንን ደቀይ ክሰምዖም ቅርብቲ የበለታ ብ1846 ኣብ ላሳለት ፍራንስያ ንኽልተ ንኣሽቱ ጓሶት ተርእየቶም ብኽፍኣት ህዝቢ ኣምሪራ ድሕሪ ተናገረቶም ተጋድሎ ምግባር የድሊ ምንሳሕ የድሊ እናበለት እውን ተላበወቶም ብ1858 ኣብ ሉርድ ፍራንስያ በርናርደት ሱቢሩ ዝተባህለት ንሓንቲ ድኻ ጓል ተርእየታ ምእንቲ ሓጢአተኛታት ምጽላይ የድሊ ኸኣ በለታ ብ1917 ኣብ ፋጢማ ፖርቱጋል ንሰለስተ ቆልዑት ተርእየቶም መዓልቲ መጸ መቑፀርያ ድጎሙ እናበለት ድማ ኣማሕፀነቶም ቁርፂ ፍቓድ ትሕትና መሰረት ጽድቂ እያ በገዲ ድሕነት እያ ክንድሕን ንደሊ እንተኾይንና ትሑታት ንኹን ማርያም ፈታዊት ትሕትና እያ እምበኣርከስ ንስኻ ክትፈትወና እንተደሊና ትሕትና ንፍቶ ንማርያም ትፈትውዋ እንተኾንኩም ኣብ ትሕትና ተኸተልዋ ይብለና ቅዱስ በርናርዶስ ቀስተ ጸሎት ኦ ማርያም ኣብነት ትሕትና ከማኺ ትሑታት ግበርና ሰላም ንዓኺ ኦ ማርያም ጸጋ ዝመልአኪ እግዚኣብሔር ምሳኺ እዩ
ካብ ኣንስቲ ዝተባረኪ ናይ ከርስኺ ፍሬ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ልምንልና ንዓናን ንኃጥኣን ንሕጅን ንጊዜ ሞትናን ኣሜን። ስብሃት ንኣብን ንወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ኸዓ ንወትሩን ዘለዓለም ዓለም ኣሜን።